سلام تحت مركز تي في እንኳን መብል 50 ዓመት ምጅማር ብረታው ህዝብ ትግራይ صحكم እናበልና ሎማ አንተ ምባር አካባቢራ ተባዓል ዝምልከት መደብ ሒዝና ቀሪብና ኣለና ላይክና ሰብስክራይብ ምግባር ግታልኩም ንኽጅምሩ ብኸብርና ዕድም እዚ በዓል በብዓመቱ ዝኽበር እኳ እንተኾነ ብዝበለፀ ግን በብ5 ዓመት ብድምቀት እናተኸበረ መፅኡ መበል 45 ዓመት በቀረባ ካብ ንዝክሮም ድምቀት ዝተኸበሩ እዮም ናይ ደሙን ከምቲ ልሙድ ክደምቕ ኣይከኣለን ምክንያቱ ድማ በቲ ተፈጢሩ ዘሎ ኩነታት ህዝቢ ይኹን መራሕቲ ህወሓት ስለ ዝተመቓቐሉ እዩ በዚ ምክንያት ከዓ ብዶክተር ደብረፅዮን ዝምራሕ ጉጅለ 50 ዓመት ኣብ ቃልሲ ፅንዓትን ዓወትን ኣብ ዝብል ቴማ ወይ መሪሕ ቃል ክጥቀም ከለዉ ብኣቶ ጌታቸው ረዳ ዝምራሕ ጉጅለ ከዓ ዝኽሪ 11 ለካቲትን ሓድነትን ሰላምን ኣብ ትሕቲ ዝብል ቴማ የኽብርዎ ኣለዉ እቲ በዓል ኣብ ከተማ መቐለ ናብ መላእ ትግራይን ክበሃል ብዝኽእል መልክዑ ክኽበር እንተሎ ኣብ ሱዳን ዘለዉ ተመዛበልቲ ወገናት እውን ነቲ በዓል ብድሙቕ ኩነታት ከም ዘኽብርዎ ዝወፁ ዘለዉ ምንጭታት ይሕብሩ ተኸተልቲ ኣብቲ በዓል ዝተዋህቡ ሓደ መግለፅታት ዝተገበሩ ሓግዛትን ዝምልከት ሕፅር ዝበለ መደብ ሒዝናልኩም ቀሪብና ኣለና ቅድሚ ግን ምስቲ በዓል ተታሒዛ ዝተሰራት ሓንቲ ሓፃር ቪድዮ ኣላ ንሳ ተኸታተልና ንመለስ የካቲት ደና ረመጽ ድቡል ቃልስ ተባሪዑ ገዋሕታና የካቲት ማዕበል ባርዒ ወእሳተ ጎመራ ይሽግደደቢት ወርቃዊ ነበልባል ረመጽ ድቡል ቃልስ ተባሪዑ ገዋሕታና የካቲት ማዕበል ባርዒ ወእሳተ ጎመራ ይሽግደደቢት ወርቃዊ ነበልባል ማእኸል ውቅያኖስ ደማው ባሕሩ ጢኺ ዓርዑት ናይ ዘመናት ሰንሰለት ፈንፂኺ ዋሕዋሕታ ናይ መስል ማእሰር ዘትሐዝከና መሪር ቅርስ ወለዲ ወመተም ሕኩና እቶን መፍተን ወርቂ የካቲት ደና ታሪክ ደሃ ዝመስል ነይሩ ኦኬ خبرات ተኸታተልቲ ካብዚ ብመቕፀልካ ብኣቶ ኣቦ ወንበር ህወሓት ኣቶ ደብረፅዮን ገብረሚካኤል ዝተወሃበ መግለፂ ከነካፍለኩም እቲ መግለፂ ከምዚ ይብል ውድብ ህወሓት ለውጢ ፕሮግራም ክገብር ምዃኑ ኣቦ ወንበር እቲ ውድብ ዶክተር ደብረፅዮን ገብረሚካኤል ዕላው ገይሮም ዶክተር ደብረፅዮን ገብረሚካኤል መበል 50 ዓመት መበል 11 ለካቲት ኣብ ስቴድየም ትግራይ ተረኺቦም መደረን ተስሚዑ እዮም ነዚ ዕላው ዝገበሩ በብግዚኡ ለውጢ ፕሮግራም ክህሉ ጠለባት እናቐረቡ ፀኒሖም እዮም ዝበሉ እቶም ኣቦ ወንበር ብመሰረት እዚ ድማ ነቲ ዘመን ዝምጥን ለውጢ ፕሮግራም ክበር ይስራሕ ኣሎ ኢሎም ዶክተር ደብረፅዮን ኣብ መደሮም ትንሳኤ ትግራይን ህልውና ህዝብን ኣብ ከውሒ ምስራት ለውጢ ትግራይ ፕሮግራም ምግባር ኣገዳሲ ኮይኑ ረኺብና ኣለና ካብ ምባል ወፃኢ ውድቦም ብዛዕባ ክገበሮም ዝሓሰቡ ለውጢ ፕሮግራም ዝርዝር መቕረቢ ኣየቕረቡን ዘለናዮ መድረኽ ፈተና ዝበዝሖ ዋላ እኳ እንተኾነ ብውሕልል መንገዲ ብምፍታሕ ናብቲ ስራሕቲ ልምዓትን ዕብየትን ክንሰጋገር ኢና ክብሉ ድማ ተዛሪቦም ሰላም ጉዳይ ህልውና እዩ ንሕና እውን ሰላማዊ መንገዲ ተኸቲልና ውዕል ፕሮቶሪያ ክትግበር ክንሰርሕ ኢና ኢሎም እዚ ቢል ድማ እቲ ውዕሊ ብዘይ ምትግባርን ተሰዲዱ ተመዛቢሉን ሓደዳ ሙቶይን ስቃይን ይኸውን ዘሎ ህዝቢ ናብ መረበቱ ክምለስ ሰላም መንገዲ ክንቃልስ ኢና ክብሉ ተሰሚዖም واي زطمي موصيدو بعلو نعنا بعل خدمه زكا اسمع استي انا كنا يخا نغركو غرم كو يلن بقى ليست عموتس لازرخا ندي عمتك اكلخا وغزانا 10 عمت لكون دا كيبي مريم دابو غرزهر دا كروم غرزهر عمتك تاكل دا تيدله بغبريل اكلخا دا ميكلب ميكيل وانا يكون بصر مازنا نكل مازنا ياكم عمتو مازنا ياكم عمتو بصر تاريخكم تذكروا وتاريخكم تذكروا وتاريخكم دا من اكلخا ما دا من واه ليغانا تاكم تذكروا بسرو نعم لا تأثرت هذا لا تأثرت هذا وقدس ياريد مالتي هذا يكاتي تأثرت هذا يكاتي تأثرت هذا ناقا مالتي واي بقى مو غزانا تقلينا متانا برو ها غزا بقى متينا غزانا تقلينا لا يتموت لو غزا
لا ما تتقولوا هاوي ما ويدكم غيركم لا استاذ من غيرنا ولا اخلف هراي كورة تحتلتي مسانا هم تلوخم تسفانا قبرنا حزغا ندقف نسدرا سوات تغيير نيرو بزعوها نكفلكم سدرا سوات بغت صالنت بمنقاف نيكولو تقروا حلفنت كهوني قبا كبلو وانا محدار زوا مراء تزارقون وانا محدار زوا مراء ايتسلوم تكو نزق رسوب مخنيات بالا سرتا حلقاتيب سدرا سوات ابستهو دقفي بزالت محدار زوا مراء وزدالو مدرخ زتا ترخيهم ملأختي زمحلفو ايتسلوم تكو كم زبالو ازي حزب تግራይ አጓኒ ፈዘሎ ፖለቲካዊ ፈላላይ ሓድነት ህዝብ ትግራይ ፈታተን ስለ ዘሎ ህዝብ መፍትሒ ጸልም ቢሆኑ ተዛሪቦም ድሕሪ እዚ ህዝቢ ትግራይ ኩናትን ወረኽናትን አይድልን ዝበሉ አይተሰሎምን ጸላእቲ ዝተወረረ መሬትና ንምሓስን ዝተመዛበሉ ወገናትና መርበቶም ንምምላስን ብወልመት ፕሪቶሪያ ተፈጻሚ ክኸውን ሰላማዊ ቃልሲ ኣጠናኺርና ንምስራሕ ከም ዘድሊ ሓቢሮም ኣብቲ ዝተሳለጠ ዘተ ንምኽባር ባለ አስተዳደርነት ምትሕባር ማህበረሰብ ንግድ ከተማ ዓዲግራት ን150 ስድራ ስዋእታ ከተማ ተመዛበልትን ሓገዝ ገንዘብን ኩታን ከም ዝተዋሃበ ድማ ንምፍላጥ ተኻኢሉ ኣሎ ኣብ ሱዳን ዝርከብ ህዝቢ ትግራይ ናብ መረበት ንምልሱና ይብል ኣሎ ባለ አስተዳደርነት ኣብ ሃገረ ሱዳን መዕቆብ ስደተኛታት በብል 50 ዓመት ባለ 10 ተሓለከት ኢዮቤልዮ ብሃገረ ሱዳን መዕቆብ ስደተኛታት ሎማዓንቱም ብድንቂ ተባሂሉ ኣሎ 50 ዓመት ኣብ ቃልሲ ጽናዕትን ዓወትን ዝብል መሪሕ ቃል ዝተኸበረ በዓል ብርክት ዝበሉ ስደተኛታት ዝተረኸቡሉ በዓል ኣስተሓለከት ጀጋኑ ደቂ ትግራይ ህዝቦም ካብ ብሄራውን ደርባውን ጭቆና ሓራን ምውፃእ ናብ በረኻ ደደቢት ዝወረድሉ ክብሪ ዕለት ምዃኑ ኣብቲ መድረኽ ተገሊጹ ኣብቲ በዓል ዝተረኸቡ ስደተኛታት ብወገኖም ብዘይ ምውዓል ሕደር መረበቶም ክምለሱ ፀዊዖም ንልዕሊ 4 ዓመታት ኣብ ስደት ህሱም ናብራ ዘሕለፉቶም ወገናት ውዕል ፕሪቶሪያ ብህፁፅ ተፈፂሙ መሰረት ህገ መንግስቲ ላዕለዋይ ግዛኣት ትግራይ ናብ ነብሩ ክምለሱን ሓቲቶም ብሰንኪ ወራር ፅንተት ካብ ምዕራብ ትግራይ ተሰዲዶም ኣብ ሃገረ ሱዳን ዝርከቡ ብዓሰርታት ሸሕ ዝቁፀሩ እቶም ስደተኛታት ጥሜት ዕርቃን ስደትን መከራን ይኣኽለና ናብ መርበትና ምለሱና ክብሉ ድምፂ መስሚዖም መበል 50 ዓመት ኢዮቤልዩ በዓል ለካቲት ኣብ ሃገረ ሱዳን መዕቆቢ ስደተኛታት ተነድባ ኡምራክባን ሓሽባን ሓዊሱ ኣብ ዝተፈላለያ ከተማታት ሱዳን 50 ዓመት ኣብ ቃልሲ ጽናዕትን ዓወትን ብዝብል መሪሕ ቃል ብድምቀት ተኸቢሩ ካብኡ ተወሳኺ ከዓኒ ልደት ሕወሓት በዓል ኣስተዳደርነት ኣብ ሃገረ ሱዳን መዕቆቢ ስደተኛታት ንዝሓለፈ 4 ዓመታት ብድምቀት ከም ዝተኸበረ ዝዝከር እዩ ኦኬ ባርፎታት ተኸታተልቲ ንሎማዓንቲ ኣዳልናዮ ዝነበርና መደብ ኣከባብራ በዓል 10 ሓለከት ዝምልከት ነዚ መስሉ ነይሮም በዚ ኣጋጣሚ እቲ በዓል ካብ ዝሓለፉ 2-3 መዓልቲ ኣትሒዙ ኣብ ዝተፈላለዩ ከተማታት ክኽበር እዩ ፀኒሑ ፕላስ ካብ መቐለ ምርኢት እውን ተኻይዱ ነይሩ በቴድሮ ብትማል ማለት እዩ ንምክትታልኩም ኣዚና ነመስግን ኣብ ቀፃሊ ሳብ ንራኸብ ሰላም